17 ዓመታት ምስ መጥባሕቲ ኣሃዱ። ዶክተር ብርሃና ሃይለ ሓንቲ ካብ መስረቲ መጥባሕቲ ኣሃዱ ህዝባዊ ግንባር እያ። ን17 ዓመት ምስ ውግኣት ዝተቐንዘወት ተጋዳሊት። ኣብ ኣዲስ ኣበባ ብሞያ ነርስ ምስ ተመረቐት ኣብ ክፍሊ መጥባሕቲ ትሰርሕ ነበረት። ብድሕሪኡ ናብ ሜዳ ተሰሊፋ ብ1975 ኣብ ሕክምና ሰበር ቀጠ ምስ ተመደበት ተኺላ ናብ ክፍሊ መጥባሕቲ ኣተወት። ዶክተር ብርሃና ከምዚ ዝኣመሰለ ገድሊ ይካየድ ኣሎ እሞ መጥባሕቲ ዝገብር ሰብ የድሊ እዩ ከም ዝተባህለት ምስ ተመረቐት ኣብቲ ዝተመደበቶ እሺ ኢላ ኣይሰርሐትን። ኣብ ኣዲስ ኣበባ ምስራሕ ኣብያ ድማ ንጎንደር ከይዳ 2 ዓመት ሰርሐት። ብድሕሪኡ ካልእ ስራሕ ክደሊ ናብ ኣዲስ ኣበባ ብምምላስ ኣብ ኣለርት ዝበሃል ደዌ ዝሕከምሉ ሆስፒታል ናይ ስራሕ ሕቶ ብዘቕረበት ተቐበልዋ። ኣብቲ ሆስፒታል ዜግነት ኢትዮጵያ ዝወሰደ ህንዳዊ ሰርጀን ማለት ጠባሓይ ጸንሓ። ምስኡ ክትሰርሕ ድማ ዕድል ፈቐደላ። 1 ዓመት ምስ ሰርሐት ብዛዕባ ፕላስቲክ ሰርጀሪ ክትመሃር ናብ ህንዲ ክትከይድ ዕድል ከፈተላ። ኣብ ህንዲ ን6 ወርሒ መጥባሕቲ ፕላስቲክ ተማሂራ ድማ ናብ ኣዲስ ኣበባ ተመልሰት። ኣብ ኣለርት ሆስፒታል መጥባሕቲ እናካየደት እንከላ ኣብ ሃገራዊ ዕማም ንኽትሳተፍ ተወደበት። ኣብ 1974 ስርዓት ሃይለ ስላሴ ወዲቑ ስርዓት ደርግ ኣብ ስልጣን መጸ። ኩሉ መንእሰይ ናብ ገጠራት ወፂኡ ክመሃር ድማ ዘመቻ ተኣወጀ። በዓል ዶክተር ብርሃና ዝርከብኦም ብዙሓት ኤርትራውያን ምኽታት ምኽታቱ ኣብ ሃገርና ኢሎም ናብ ሰውራ ተጸንበሩ። ዶክተር ብ1975 ኣብ ዒን ምስ ተዓለመት ናብ ክፍሊ ሓለዋ ጥዕና ተመደበት። ብዝነበራ ተመክሮ ኸዓ ኣብ ምቋም መጥባሕቲ ኣሃዱ መሪሕ ተራ ተጻወተት። ኣብ ማእከላይ ሕክምና ሰበር ቀጠ ምስ ተመደበት ሓንቲ ኣውቶክሌቭ ማለት መምከኒት ስለ ዝተረኽበት ፈትንያ ተባሂላ ጽቡቕ ሰርሐትላ። ሓደ መዓልቲ ግን ስሪንጋታት ኣኪባ ድሕሪ ምሕጻብ ንኸተምክኖ ኣብታ ኣውቶክሌቭ ምስ ኣእተወቶ ነቲ ሙቐት ክትጻወሮ ስለ ዘይከኣለ ብምሉኡ መኸኸ። መራሕ መስርዓ ዝነበረ ዓብደልከሪም "ንብረት ኣቃጺልኪ ክትቀጽዕ ኢኺ" በላ። "ኣነ እኮ ብዘይ መኸነ ስሪንጋ ንሰርሕ ስለ ዘለና እየ፣ ንጽቡቕ ዝሓሰብክዎ እዩ" በለቶ። እንተኾነ ሓዳስ ብምንባራ ከይትስንብዶ ግዲ ኢሉ ተጠንቂቓ ክትሰርሕ ምዒዱ ኣፋነዋ። ኣብቲ ማእከላይ ክፍሊ ሕክምና ዝተመስረተሉ ሰበር ቀጠ ኣውቶክሌቭ በኹርን ዝኸበረትን መሳርሒ ሕክምና መጺኣ ተባሂሉ ተዓሊሉላ እዩ። ዶክተር ብርሃነ ኪዳንን ዶክተር ብርሃነ ሃይለን እምበኣር በዛ ንእሽቶ መምከኒት ገይሮም እዮም ንኣሽቱ መጥባሕቲ ክገብሩ ዝጀመሩ። እቲ ድሓር ዝማዕበለ ገዛ ምስራሕን ክፍሊ መጥባሕቲ ምህናጽን ኣብቲ በዓል ዶክተር ብርሃና ዝተሰለፋሉ እዋን ፈጺሙ ኣይነበረን። ኩሉ ንጥፈታት ኣብ እግሪ ገረብ ነበረ። እቲ ፎኪስ መጥባሕቲ ዝገብርሉ ዝነበሩ ቦታ ጉድጓድ ኩዒቶም ብጎኒ ኣይንደቕ ብላዕሊ ኣይክደን ካብ ንፋስ መኸወሊ ጥራይ ዝግበረሉ እዩ ዝነበረ። እቲ ዝጥባሕ ውጉእ ናብቲ ጉድጓድ ሒዞሞ ኣትዮም ከኣ ይጠብሕዎ። ድሓር ግን ርእስኻ ምኽኣል ምስ ማዕበለ ብዓበይቲ ኣግራብ ጽሕዲ ኣዳራሻት ተሰሪሑስ ኣነ ዝበለ ክፍሊ መጥባሕቲ ኮነ። ነታ ናይ መጀመርታ ጉድጓድ መጥባሕቲ OR ዝርስዓ ተጋዳላይ ኣይነበረን። ኣብ ሰበር ቀጠ ንቕሩብ ኣዋርሕ ድሕሪ ምጽናሕ ካብ ኳይት ዝመጻ ውሑዳት ዓራውትን ቴንዳታትን ረኺቦም ሕሙማቶም ካብ ፈቐዶ እግሪ ገረብ ኣብ ቴንዳን ዓራትን ከደቅስዎም ጀመሩ። ዶክተር ብርሃና ክትስለፍ እንከላ ሰውራ ዋላ ሓንቲ መሳርሕን መዕቆብን ዘይብሉ በረኻ ኮይኑ ክጸንሓ ኣይተጸበየትን። ቅድሚኣ ዝተሰለፋ በዓል ነርስ ሃይለ ጥሻን ሲስተር ፋና ገብረ ህይወትን ግን ነቲ ጽንኩር ናይ በረኻ ኣሰራርሓ ክትለምዶን ንዕኦም ክትመስልን ኣብነት ኮንዋ። ሽዑ ክሻፋ ኣይፍለጥ፣ ካብ ደብዳብ ነፈርቲ ምሕባእ ኣይነበረን። ሓደ መዓልቲ ነፋሪት ኣብ ፋሕ ደብዲባ ተጋደልቲ ቀቲላ ምስ ተሰምዐ ጸላኢ ብነፈርቲ ክዋጋእ ከም ዝጀመረ ፈሊጦም ክጥንቀቑ ጀመሩ። ኣምር ክሻፋ ስለ ዘይነበሮም ነፋሪት እንተተዳህያ ዝኽእሉ ዘበሉ ውግኣቶም ነፋሪት ክርእዩ ናብ ቃልዕ ይወፁ ነበሩ። ጸላኢ ገድሊ ህዝቢ ኤርትራ ከጥፍእ ዘመናዊ ኣጽዋርን ነፈርትን ክሽምት ምስ ጀመረ ተጋደልቲ ትሕቲ መሬት ገዛውቲ ማለት ኣንደርግራውንድ ኩዒቶምን ሃዲሞምን ከም ጻጸ ትሕቲ መሬት ሰፈሩ። ድምፂ ነፋሪት ዝከታተሉን ክሻፋ ዝቆጻጸሩን ዋርድያ እናወፅኡ ኣባላት ክፍሊ ሕክምና ኣባይቲ ምህናፅን ክሻፋ ምሕላውን ካልኣይ ስራሕ ተደረቦም። ኣብ 1976 ናቕፋ ብተጋደልቲ ምስ ተኸበት ውጉኣት ካብ ግንባር ናቕፋ ተበጊሶም ናብ ሰበርቀጠ ክሳብ ዝበጽሑ ብመድመይትን ረኽስን ይስውኡ ነበሩ። ስለ ዝኾነ ኣብ እምባልቆ ከባቢ ናቕፋ ኣሃዱ መጥባሕቲ ክምስረት ሓሳብ ቀረበ። ዶክተር ተኸስተ ፍቓዱ፣ ዶክተር ብርሃነ ሃይለ፣ ስውእቲ ኣልማዝ ጸሃየ ዝርከብዋ ጉጅለ ካብ ሰበርቀጠ ናብ ናቕፋ ተበገሰት። ጉዕዞ ብእግሪ እዩ። ናይ ሕክምና መሳርሒኦም ኣብ ዝባኖም ክስከምዎ ዝኽእሉ ሰናጡ ጥራይ እዩ። መሳርሒታቶም ደኣ ይውሓድ እምበር መደብ ስርሖም ኣዝዩ ሓያልን ህይወት ምድሓንን ነበረ። ድሕሪ ነዊሕን ኣድካምን ጉዕዞ ድማ ናቕፋ ኣተዉ። መግቢ ስለ ዘይነበረ ኸኣ በለስ ተደሪሮም ሓደሩ። ንጽባሒቱ ውጉእ ኣደቂሶም ዝሕክምሉ ዓራት ስለ ዘይነበሮም ኣርባዕተ ባላ ቆሪጾም ኣብ መሬት ተኺሎም ዓራት ስቕሎ ሰርሑ። ኣብ ልዕሊኡ ባሬላ ሰቒሎም ድማ ንመጥባሕቲ ድልው ገበርዎም። ንመቐመጢ መሳርሒታቶም ማለት ትረይ ብተመሳሳሊ ኣገባብ ሕጽር ዝበለት ንእሽቶ ዓራት ስቕሎ ኣዳለዉ። ነቲ መሬት ማይ ነብኒቦም ደግደግዎ። ብላዕሊ ድላሳ ማለት ዳስ እትመስል ንእሽቶ ጽላል ገበሩላ። ኣብዛ ንመጥባሕቲ ዘዳለውዋ ክፍሊ እንከለዉ ሓደ ማህረምቲ መዓናጡ ዘጋጠሞ ውጉእ መጾም። መደንዘዚ ወግእዎ። ኣብዶመን ማለት ቆፎ ከብዲ ከፊቶም ዝተቐደ መዓንጣ ክረኽቡ እናገላበጥዎ ከክንዲ ገለ ዝኾኑ ሓሳኹ ካብ መዓንጣ እቲ ውጉእ ወፂኦም ፈለኽለኽ በሉ። ዶክተር ብርሃና መጀመርታኣ ኮይኑ ሰንበደት። ዶክተር ተኸስተ እውን ሰጋእ በለ። ኣስካሪስ እዮም፣ በዓል ባላ መዓንጣ ጎንደራን እዮም በላ ዶክተር ተኸስተ ኣጸቢቑ ምስ ረኣዮም። ንሳ ተጸይና፣ ንሱ ግን ኣኣሪቑ ኣውፅኦም። ምስ ከብቲ ኣብ ውሕጅ ተሰሪዕካ እናሰተኻ ደኣ እንታይ ደሊኺ? በላ ጠንቂ ናይቶም ሓሳኹ ከብርሃላ። ብመውጋእቲ ዝተኸፍተ መዓንጣ ክሰፍዩ ዝሓሰቡ ጎንደራን ኣርዮም ክሳብ ዘጽርዩ ተወሳኺ ስራሕ ኮኖም። እቲ ውጉእ ዘዝበልዖ ዝቃጸጹ ሓሳኹ መዓናጡ እውን ተራጊፎምሉን ዝተኸፍተ መዓናጥኡ ብኣጋ ረድኤት ረኺቡ እንዳሓነ። ካብዚ ጀሚሩ እታ መሸፈኒ ቴንዳ እውን ዘይነበራ ብዘለዎም ዝተኸልዋ OR ተኣምር ክስራሓላ ጀመረ። ምስ ግዜ ሓይልታት መጺኦም ህድሞ ብምስራሕ ዘዝረኸብዎ ቴንዳን ኣድላይ ዝበልዎ ንብረትን ኣምጽኡሎም። ክሳብ ምሕራር ናቕፋ ኸዓ ንዓመት ብኸምኡ ጸንሑ። ዶክተር ብርሃና ኣብ ኣለርት ሆስፒታል እያ መጥባሕቲ ጀሚራ። እታ ኣለርት እትብል ስም ትጉህ ወይ ንቑሕ እትገልጽ ዝያዳ ንመጥባሕቲ ኣሃዱ ትግባእ ስም እያ። መጀመርታ መጥባሕቲ ዝጀመረትላ ሆስፒታል ኣለርት ኣብ ሜዳ ዝጸንሓ ስራሕ ከኣ ዝያዳ ኣለርት ዝሓትት። ይትረፍ እቲ ዝጠብሕ ላምፓዲና ሒዙ ጠጠው ዝብል ሰብ እውን ዓንዲ ጨው እዩ ዝቕየር። ድሕሪ ምሕራር ናቕፋ መጥቃዕቲ ኣፍዓበት ቀልጢፉ ስለ ዝቐጸለ እቲ ኣሃዱ መጥባሕቲ ደድሕሪ ሓይልታት ቀጸለት። ኣብ መጥቃዕቲ ኣፍዓበት መጥብሒ ዳስ ክተኽሉ ዕድል ኣይነበሮምን። ስለዚ ኣብ እግሪ ገረብ ክልተ ነጸላ ኣላጊቦም ብምእሳር ክጠብሑ ተገደዱ። እቲ ውግእ ነዊሕ ግዜ ስለ ዘይወሰደ እምበር ብኸምኡ ክትቅጽል ቀሊል ኣይነበረን። ውግእ ውግእ ምዃኑ ስለ ዘይተርፎ ግን ካብ ቅድመ ግንባር መንገዲ ፍርቂ ሰዓት ጥራይ ርሒቖም ስለ ዝጠብሑ ብዙሕ ህይወት ኣድሓኑ። መጥባሕቲ ኣሃዱ ቅድሚ ምጅማሩ ኣብ ከብዶም ዝተሃረሙ ቀልጢፎም ይስውኡ ነበሩ። እዚ ኣብ ተጋደልቲ ኣብዶመን ዝተሃርመ ኣይድሕን እዩ ዝብል ኩነተ ኣእምሮ ፈጠረ። መጥባሕቲ ኣሃዱ ኣብ ቅድመ ግንባር ምምስራቱ ኸዓ ነዚ ስክፍታ እዚ ሙሉእ ብሙሉእ ፈወሶም። እታ መረዳእታ ሕክምና እንተበጺሕና ኣይንስዋእን ኢና ናብ ዝብል እምነት ተቐየረት። ኣብ ኣብዶመን ከባቢ ኣፍ ልቢ፣ ርእሲ ዝተወግኡ ቅልጡፍ ረድኤት እንተረኺቦም ከም ዝድሕኑ ድማ ተረጋገጸ። ኣሃዱ መጥባሕቲ ተጋዳላይ ምስ ተወግአ ብህይወት ናይ ምድሓን፣ ናይ ምስንካል ወይ ናይ ምስዋዕ ዕድል ዝውስን ኮነ። ውግኣት ቅልጡፍ ረድኤት እንተዘይረኺቦም ብመድበይቲ፣ ብሕጽረት እስትንፋስ፣ ማዕበስቲ፣ ጸቕጢ ሓንጎል፣ ናይ ርእሲ ማህረምትን ምምራዝ ደምን ክስውኡ ልዑል ተኽእሎ ነበሮም። እንተ ደሓኑ እውን ከቢድ ስንክልናን ግዜን ይወስደሎም ነበረ። ስለ ዝኾነ መጥባሕቲ ኣሃዱ ህዝባዊ ግንባር ቅልጡፍ ረድኤት ንምሃብ ካብ ዓውደ ውግእ ኣብ ከባቢ ፍርቂ ሰዓት ይድኮን ነይሩ። ኣሃዱ መጥባሕቲ ናይ ነፈርትን ከቢድ ብረትን ሓደጋታት እውን የጋጥሞም ነበረ። ኣብ 1977 ሓደ መዓልቲ ኣብ ሰምሃር ቴንዳ ተኺሎም ናይ ሓደ ውጉእ መዓናጡ ከፊቶም መጥባሕቲ ምስ ጀመሩ ነፈርቲ ውግእ መጽኦም። ብኸበድቲ ቦምባታት ድማ ተሰሃለኦም። እታ ንመኸወሊ ዝተኸልዋ ቴንዳ መጥባሕቲ ብኸቢድ ድምፂ ተተኮስቲ ተቐንጢጣ ክትከይድ ደለየት። ውጉእ ሽፋን ቆርበቱ ተኸፊቱ እንከሎ ብደሮና ምርኣይ ክሳብ ዝስእኑ ኾነ። ብዕድል እቲ እተን ነፈርቲ ዝደርበየኦ ቦምባታት ነታ ቴንዳ ስለ ዝሰሓተኣ ንስክላ ደሓኑ። እዚ ኣሃዱ መጥባሕቲ እዚ ብዙሓት ተጋደልቲ ተሓኪሞም ናብ ኣሃዱታቶም ከም ዝምለሱ ገይሩ እዩ። ኣባል ክፍለ ሰራዊት 61 ኣብርሃም ተኽለማርያም ወዲ ቀሪን ኣብ ሓደ ውግእ እንተወሓደ ሰለስተ ግዜ ይውጋእ ነበረ። ወዲ ጀርጆ ብሓፈሻ 27 ግዜ፣ ትብለጽ ጓል ሻምበል 18 ግዜ፣ ወይኒ ሃይለ 17 ግዜ ዝተወግኡ ተጋደልቲ እዮም። ዶክተር ብርሃና ኣብ ገድላዊ ተመክሮኣ ምስ መጥባሕቲ ኣሃዱ ብምረት እትዝክሮ ኲናት ሰምሃርን መጥባሕቲ ኣሃዱ ኣብ ዒላ ገመድን እዩ። ኣብ ዒላ ገመድ ብዙሓት ተጋደልቲ ተሰዊኦም። ብዝሒ መውጋእቲ ስለ ዘጋጠመ ቀዳምነት ዝወሃቦ ውጉእ እተለሊ ኣድላይነት እትበሃል ኣሃዱ ወደቡ። እዛ ኣሃዱ እዚኣ ዝመጹ ውጉኣት ፈላልያ ስክሪን ጌራ ማህረምቲ ከብዲ ዘጋጠሞም ቀዳምነት ትህብ፣ ዝተሰውኡ ትቐብር፣ ንግሆ ተሲኣ ክሻፋ ተመሳስል ነበረት። ሕክምና ዒላ ገመድ ካብ ባጽዕ ብመካይን ይሕገዙ ስለ ዝነበሩ እምበር ከም ወሃቢ ቀዳማይ ረድኤት ቀረባ ኣይነበረን። ተወጊኦም ዝወዓሉ ኣማሲኦም ብመካይን ክሳብ ዝመጹ እውን ጸገማት የጋጥሞም ነይሩ። ብዓቢኡ ውግእ ባጽዕ ብብዝሒ መውጋእትን መስዋእትን ዝተራእዮ ውግእ እዩ። ሓላፊ ሕክምና ፍሳሄ ወልደ ገብርኤል ካብ ሰበርቀጠ መጺኡ ነቶም ብብዝሒ ዝተሰውኡ መቓብሮም እናዞረ ተዓዘበ። በሉ ኣስከሬኖም ናብ ናይ ክብሪ ቦታ ከነልዕሎ ከለና ከየጸግም ኣዕሚቕኩም ኣይትቕበርዎ ድማ በሎም ነቶም ኣባላት ሕክምና። ምዝላቕ ኮይኑ ኣብ ዝተናውሐ ኲናት ምስ ተኣትወ እውን ብዙሓት ካብቶም ሽዑ ዝቐብሩ ዝነበሩ ተጋደልቲ ተሰውኡ። ኣብ ሰምሃር መርዛም ጠያይት ግዲ ይትኮስ ነይሩ። ንኣሽቱ መጓእቲ ከይተረፈ ኣብ ብርቱዕ ቃንዛ ጌራ ናብ መስዋእቲ ተቃልዕ ነይራ። ዶክተር ብርሃና ሕክምና ዒላ ገመድ ዝገደፈላ በሰላ ክትዝክር እንከላ ሓደ ፍጻሜ ብፍሉይ ትዝ ይብላ። ኣብቲ ውግእ መዓሾ ንዝበሃል ኣባሎም ንእሽቶ ሓዉ ተወጊኡ መጾም። መዓሾ ተረኛ ኬር እዩ ነይሩ። እቲ ሓዉ ብርቱዕ ቃንዛ ስለ ዝነበሮ ኣፉ ከፊቱ ዓዕ ይብል፣ ይቑንዞ። ሓንሳእ ኣጆኻ፣ ሓንሳእ እባ ስቕ በል። ምግዳል ደኣ ብዘይካ ቃንዛ እንታይ ኣለዎ ኢሎምኻ መጺእካ? በጃኻ ተጸመም እናበለ ይገንሖ። በዓል ዶክተር ብርሃና ንኻልእ ውጉእ መጥባሕቲ ይገብሩ ስለ ዝነበሩ ክሳብ ዝውድኡ ብቃንዛ ናይቲ ውጉእ ተጨነቑ። መዓሾ ንሓዉ ፈውሲ ቃንዛ ሂቡ ኢንፊጅን ከምጽእ ምስ ከደ እቶም ሓካይም ክርእይዎን ክሕዝዎን ኣብ ዝመጹሉ ተሰዊኡ ጸንሖም። መዓሾ ከይረኣዮ ቀልጢፎም ክቐብርዎ ድማ ሓሰቡ። ቀብሪ ገድሊ ኩሉ ግዜ ስቱር ስለ ዝነበረ። መዓሾ ተመሊሱ ምስ ሰኣኖ ተረዲእዎ እናጎየየ ናብ ዝቐብርሉ ዝነበሩ ስንጭሮ ኸደ። ብጾቱ ክኽልክልዎ ደለዩ። በጃኻትኩም ክፋነዎ ግደፉኒ ኢሉ ዓው ኢልካ ብዘይብከዮ ኣገባብ ኣፋነዎ። ዶክተር ብርሃና ኣብ ናቕፋ ኣፍዓበትን ዒላ ገመድን ምስ ዶክተር ተኸስተ ፍቓዱ ኮይና እያ ትጠብሕ ነይራ። ካብኡ ንደሓር ግን ንበይና ናታ ጉጅለ ሓካይም ሒዛ እያ ላምፓዲናን ባሬላን ዓጢቓ ካብ ከባቢ ውግእ ከይረሓቐት ናብ ማእከላይ ቦታ ከይተመልሰት ብኡ ኣቢላ ኣብ ቅድመ ግንባር ቀጸለት። ላምፓዲና ንዶክተር ብርሃና ፍልይቲ ነገር እያ። ክሳብ ሻዱሻይ ወራር ኣቢሉ መጥባሕቲ ከካይዱ እንከለዉ ላምፓዲና እዩ መብራህቶም። እቲ ዘብርህ ረብሪቡ ዝምብል እንተኢሉ ኣብርህ እትብል ቃል መግናሕቲ ብዝጥዕም ድምጺ ትስዕቦ። እቲ ዝጠብሕ ይቐድድ ወይ ይሰፍ እንተልዩ ኩሉ ኣካላቱ እዩ ዝሰርሕ። ላምፓዲና ሒዙ ጠጠው ዝብል ሰብ ግን ዝያዳ ይርብርብ። ደሓር ከም ቆብዕ ኣብ ርእሶም ዝኣትዋ መጥባሕቲ ዘካይዱ ዝስከምወን ላምፓዲና መጻ። ክልተ ዓበይቲ ባተሪ ስለ ዝወስዳ ከበድቲ እየን። እንተኾነ ካብ ሰብ ክሕዘልካ ባዕልኻ ክትቆጻጸረን ይቐላ። ምስ ክብደት መጥባሕቲ ንውሓት ግዜ ስለ ዝውስኽ ግን ንሳተን እውን ምቹኣት ኣይነበራን። ኣብ ምዝላቕ ክጠብሕዎም ዝጀመሩ ውጉኣት ከይወድኡ ኩነታት ስለ ዝጸዕቆም ኣብ ባሬላ ተሰኪሞም ናብ ዝጥዕም ይጓዓዙ ነበሩ። እናዝለቑ ኣብ ከረን ኣብ ቀጽሪ ቤተ ክርስቲያን ካቶሊክ ዘካየድዎ መጥባሕቲ ግን ዕዉት ነይሩ። ካብ ከረን ንሰሜን ገጾም ክኸዱ ኣቑሑቶም ኣብ መካይን ምስ ጸዓኑ ሓንቲ ብሕማም ሕርሲ ዝተሸገረት ዕሸላ ንጋድም ዝደቀሰ ብዘይ መጥባሕቲ ክትድሕን ዘይትኽእል ኣደ መጸቶም። ኣቑሑቶም ኣራጊፎም ብመጥባሕቲ ኣገላጊሎማ ድማ ጉዕዞኦም ቀጸሉ። ኣብ 1981 ውግእ ሕድሕድ ዶክተር ብርሃና ኣብ ዛራ እያ ተሳቲፋቶ። ኣብ ዛራ ናትናን ናይ ኣንጻርናን ዝበሃል ኣቀማምጣ ውጉኣት ኣይነበረን። ኣብቲ ቦታ ሓደ ተጋዳላይ ህዝባዊ ግንባር መውጋእቱ ቀሊል እንከሎ እቶም ኣጋር ሓካይም ኣመና ፈዚዙ ተዓዘብዎ። ኣጋር ሓካይም ህዝባዊ ግንባር ኣጋር ሓካይም ጥራይ እዮም ክትብሎም ኣብ ዘይትኽእለሉ ልዑል ደረጃ ምክትታል ውጉኣት በጺሖም ነበሩ። ዋላ ብዙሓት ውጉኣት ይንበሩ፣ ኩሉ ኣባል ናይ ነብሲ ወከፍ ውጉእ ኩነታት ይከታተል ነይሩ። ነቲ ውጉእ ምዝራብ ስኢኑ ምስ ተዓዘብዎ ኩነታቱ ክፈልጡ ቀሪቦም ሓተትዎ። ናብ ሓደ ናይ ተጋድሎ ሓርነት ኤርትራ ውጉእ እናመልከተ፣ "እቲ ዓቢ ሓወይ እዩ" ኢሉ ርእሱ ደፍአ። ንኽልቲኦም ኣብ ፍልይ ዝበለ ቦታ ወሲዶም ከዕልሉ ድማ ኣተባብዕዎም። ኣብ ሻድሻይ ወራር መብረቕ እዝ ክሳዕ ዝድምሰስ ኣብ ሕክምና ዛራ ንሰሙን ሰሪሓ። ብድሕሪኡ ዳግማይ ምስ ዶክተር ተኸስተ ፍቓዱ ተራኺባ ብሓባር ሰርሑ። መጥቃዕቲ ባርካ ምስ ፈሸለ ምስቲ ሰራዊት ናብ ሰሜናዊ ሳሕል ቀይራ። ሻድሻይ ወራር ተጋደልቲ ቁስሎም ከይሓወየ ናብ ድፋዕ ይምለሱ ስለ ዝነበሩ ሰለስተ ኣርባዕተ ግዜ ምውጋእን ምጥባሕን ንቡር ነበረ። ሞራል ተጋደልቲ ልዕሊ ኣካላዊ ብቕዓት ስለ ዝነበረ ግን ተኣምር ተሰርሐ። ዶክተር ብርሃና ንርእሳ ብሕዱር ሕማም ዓሶ እናተሳቐየት ብሽዱሽተ ሸውዓተ ዓቐን ሄሞግሎቢን እናተንቀሳቐሰት ካብቲ ጽዑቕ ስራሕ መጥባሕቲ ኣሃዱ ከይተፈለየት ተጋደለት። ክሳብ 1984 ምቋም ሕክምና ክፍለ ሰራዊት ዶክተር ብርሃና ካብ ማእከላይ ክፍሊ ሓለዋ ጥዕና እናተበገሰት እያ ናብ ከባቢ ውግእ እናኸደት ትጠብሕ ዝነበረት። ምስ ምቋም ሕክምና ክፍለ ሰራዊት ግን ናይ ክፍለ ሰራዊት 61 ሓኪም ኮይና ተመደበት። ዶክተር ብርሃና ናይ ቀፎ ኣፍ ልቢ ማለት ቸስት ማህረምቲ ንዘጋጠሞም ህጹጽ ረድኤት ዝህቡላ ዝነበሩ ንውሕ ዝበለት መርፍእ ኣገዳሲት መሳርሒት እያ እትብላ። ምኽንያቱ ኣብ ከባቢ ሰናቡእ ደም እንተተኣኪቡ ሰናቡእ ክጭበጣን ክዝርግሓን ስለ ዘይክእላ ውጉእ ኣብ ሓጺር ግዜ ብሕጽረት ምስትንፋስ ክስዋእ ይኽእል። ከምዚ ዓይነት መጓእቲ ዘጋጠሞም ውጉኣት ህጹጽ ረድኤት ማለት ቸስት ታብ እንተዘይረኺቦም ቀልጢፎም እዮም ዝስውኡ። ብማዕበስቲ ኣፍ ልቢ ዝሳቐ ዝነበረን ቀጻሊ ሸበድበድ እናበሉ ዝሕክምዎ ዝነበሩን ወዲ ባሻይ ዝበሃል መራሕ ሓይሊ ድማ ትዝክር። ብተኣምር ድሒኑ ሎሚ ታክሲስታ ኮይኑ ኣብ ኣስመራ ክትሪኦ እንከላ ዒላ ገመድ እያ ትዝክር። ካልኣይቲ ኣገዳሲት መሳርሒት መጥባሕቲ ኣሃዱ ፕሮብ እያ። ናይ ርእሲ ማህረምቲ ንዘጋጠሞም ነቲ ተጠልሒሙ ዝጠሓለ ዓጽሚ ብፕሮብ ስሒብካ ነቲ ውጉእ ካብ ጸቕጢ ሓንጎል ተናግፎ። ኣብ ልዕሊ ሓንጎል ዝፈስስ ደም ከተውጽኣሉ እውን ትኽእል። ሓደ መዓልቲ ኣብ ሕክምና ገልጠም ከለዉ እቲ መሳርሒታት ክስርሓሉ ስለ ዝጸንሐ ከይመኸነ እንከሎ ርእሱ ዝተሃርመ ውጉእ መጸ። መሳርሒታት ክሳብ ዝመክን 20 ደቂቕ ስለ ዝወስደሉ ኣብ ኢደን በጺሑ ከሎ ከይኩለፈን ዶክተር ብርሃና ነታ ፕሮብ ኣብ ጓህሪ እናርሰነት ዓጽሚ ርእሲ ከፊታ ዝዒጉ ዝጸንሐ ብዙሕ ደም ኣውጻትሉ። ድሒኑ ድማ ብእግሩ ኸደ። ሳልሳይ ህጹጽ ረድኤት ዘድልዮም ናይ ቀፎ ከብዲ ማለት ኣብዶመን ማህረምቲ ዘጋጠሞም እዮም ነይሮም። ነዚ ዘድሊ መሳርሒታት OR ድማ ላማን ፎርሴብን እየን። ካብ ሰፈሩ ወጺኡ ብነጸላ ተጠቕሊሉ ዘልዘል እናበለ ዝመጽእ መዓናጡ ኣብ ውሽጢ 2 ሰዓት እንተዘይረዲእካዮ መዓናጡ ባክተርያ ስለ ዘለዎ ሓመድ ምስ ተንከፈ ኸኣ መሊሶም ብዙሓት ባክተርያ ይኣትውዎ። ኣብ ከባቢ መዓናጡ ዝርከቡ ሰራውር ደም ምስ ተኸፍቱ ካብ ቀልቀልን ቃልዕ ከባብን ዝኣትዉ ባክተርያ ድማ ምምራዝ ደም የስዕቡ። ኣብ መጥባሕቲ ኣሃዱ ብኣጋ እንተበጺሖም ሓጺብካ፣ ቀዳድ መዓንጣ ሰፊኻ፣ ኮሎስቶሚ ጌርካ ምሉእ ምሕካም ኣብ መጥባሕቲ ኣሃዱ ይወሃብ። ድሕርቲ ኣብ ናቕፋ ዘሰንበዳ ባልዕ መዓንጣ ጎንደራን ረኺባ ኣይትፈልጥን። ሓደ መዓልቲ ግን ኣብ መዓንጥኡ 11 ቀዳዳት ዝተወግአ ተጋዳላይ ኣጋጠማ። 11 ቀዳዳት ሰፍያ መዓናጥኡ ከም ቁርጽራጽ ጨርቂ ለቓቐበቶ። እቲ ተጋዳላይ ሓውዩ ናብ ድፋዕ ክምለስ እንከሎ ኣላጊሱ ረኺብዋ። በዓል ዶክተር ብርሃና ደም ኣብ ምዕጋት ዝግበር ቀዳማይ ረድኤት ንኽቃለል ዝበዝሕ ኣባል ተዋጋኢ ሰራዊት ህጹጽ ረድኤት ከም ዝፈልጥ ገበራ። እቲ ውጉእ ከይሰንበደ ብዝረኸቦ ጨርቂ ባዕሉ ነብሱ ከም ዝረድእ ተገብረ። እዚ ንኣባላት መጥባሕቲ ኣሃዱ ዓቢ ሓገዝ ኮኖም። ኣጋር ሓካይም ምስ ሃጀምቲ ኣብ ቅድሚት ተሰሪዖም ስለ ዝኣትዉ ገፊሕ ቀዳድ ወይ በጃል ዝገበረ ማህረምቲ እንተዘይኮይኑ ትንፋስ ናብ ህጹጽ ረድኤት ክሳብ ትበጽሕ መድመይቲ ዝዓግቱ ባዕላቶም እዮም ነይሮም። ብዘይ ናይ ኣጋር ሓኪም ረድኤት ናብ መጥባሕቲ ኣሃዱ ትበጽሕ ትንፋስ ኣይነበረትን። ኣብ ርሑቕ ቦታ እንተለዉ ዝፈስስ ደም ብኦንፊጅን መሊኦም ኣብ ኣሃዱ መጥባሕቲ በጺሑ ዝፈስስ ሱር ደም ክሳብ ዝእሰረሉ ኣጋር ሓኪም ዘድሊ ረድኤት ይገብረሉ። ኣብ መጥቃዕቲ ባረንቱ 1985 ንመጥባሕቲ ዝምችእ ቦታ ክሪኣ ምስ ካልአይታ ካብ ኣሃዱአን ምስ ተፈንተታ እታ ኣሃዱ ብህጹጽ ኣዝሊቓ ገዲፎመን ከዱ። ተመሊሰን ምስ ሰኣንኦም ዝገብርኦ ጠፊእወን ኣዕነነያ። ምዝላቕ ዘይሰምዑ ኣባላት ስንቂ መኪና ሒዞም ንቕድሚት ክኸዱ ረኸብኦም። ዳርጋ ኡይ እናበላ ጠጠው ኣበለኦም። ምዝላቕ ከም ዝኾነን ቅድሚኦም ሰራዊት ከም ዘየለን ሓበረኦም። ኣብ መጀመርታ ምእማን ሰኣንወን። ካብ ምምራኽ ድሒኖም ተማሊኦመን ናብ ተሰነይ ገጾም ኣዝለቑ። ካብቲ ኩሉ ዝተሳተፈቶ ናይ ውግእ ዝቐረበ ተመክሮ መጥባሕቲ ኣሃዱ ከም ምዝላቕ ባረንቱ ገይሩ ናብ ሓደጋ ምምራኽ ዘቃልዓ ውግእ ኣጋጢምዋ ኣይፈልጥን። ብድሕሪ እዚ ናብ ማእከላይ ሕክምና ተቐይራ ናብ ዓሬርብ ተመልሰት። ኣብኡ ነዊሕ ከይጸንሐት ከኣ ናብ ኣብ ምዕራብ ማለት ድሕሪ መስመር ዝነበረ ማእከላይ ሕክምና ተመደበት። ኣብቲ እዋን ብሕማም ዓሶ ተጠቒዓ ሄሞግሎቢና ናብ 5 ወረደ። ምስራሕ ክሳብ ትስእን ድማ ተሳቐየት። ኣብቲ ሕክምና ዝጸንሓ ሓላፊ ግርማይ ደምሳስ ወዲ እሲት ንመዓልቲ 1 ሊትሮ ጸባ እናመንገገ ደማ ከም ዝትካእ ገበረ። ብድሕሪኡ ኣብ ድሕሪ መስመር ማለት ሕክምና ሃዳሙን ጀርበትን ክሳብ 1990 ሰርሐት። ኣብ 1990 ጸላኢ ካብ ሙሉእ ጋሽ ባርካ ስለ ዝተጸርገ ካብ ከባቢ ባረንቱ ክሳብ ከባቢ ኣቑርደት ጸላኢ ዝዘርኦ ፈንጂ ከውፅኡ ምስ ዝተመደቡ ኣባላት ሃንደሳ ሓንቲ ጉጅለ ሓካይም ሒዛ ንኽልተ ኣዋርሕ ሓለዋ ወጸት። እልቢ ዘይብሉ ፈንጂ ከቢድ መስዋእቲ ዝሓትት ሓደገኛ ዘርኢ ብብልሓትን ብቕዓትን ሃንደሳ ተተፋሒሩ ክወፅእ ድማ ተዓዘበት። እቲ ብጽፉፍ ዝተኻየደ መስርሕ ምውፃእ ፈንጂ ኣብ መወዳእታ ሓንቲ ንእሽቶን ጽብቕትን ተጋዳሊት ብዝረገጸታ ፈንጂ ብምዝዛሙ ግን እቲ ትርኢት ሕማቕ ስምብራት ገደፈላ። ኩሉ ዓይነት ማህረምቲ የሕዝነካ እዩ እሞ ረድኤት ንዘይንገብረሉ ብህይወት ዘይርከብካዮ ብጻይካ ክትርኢ ዝያዳ የሕዝን ትብል ዶክተር ብርሃና። ናይታ መንእሰይ ምስሊ ንሓዋሩ ኣብ ትርኣሳ እንተትሰቕሎ እውን ኣይምጸለአትን። ዶክተር ብርሃና መጥቃዕቲ ባጽዕ ምስ ተወድአ ካብ ከባቢ ኣቑርደት ተበጊሳ ናብ ማእከል ባጽዕ ኣተወት። ኣብ ማእከልቲ ንሓዋሩ ንሞያ መጥባሕቲ ዘጽልኣ ብደብዳብ ነፈርቲ ቆልዓ ሰበይቲ ዝበዝሕዎ ብኽያትን ኣውያትን ዝመልኦ ቅብጸት ንመወዳእታ ግዜ ተሳተፈት። ኣብ መጥባሕቲ ኣሃዱ ምስራሕ መዓልታዊ ብደም ዝጨቀወ ሰብ ምርኣይ፣ ዝተደራቐመ ኣዕጽምቲ ምርኣይ፣ ዝተጠልሓመ ዓጽሚ ርእሲ ምዕራይ ምዃኑ ከቢድ ጾር እዩ ነይሩ። ኣብ ስራሕ ህይወት ምድሓን ስለ ዘዕብልላ ካብ ምድንጋጽ ምስራሕ ተቐድም። ኣብ ኣሃዱ መጥባሕቲ ኣብ መበል 17 ዓመታ ድሕሪ ዘጋጠማ ናይ ቆልዓ ሰበይቲ ከቢድ ማህረምቲ ኣውያትን ሞትን ግን ላምፓዲና ካብ ኢዳን ርእሳን ኣውሪዳ ከም ዕጥቁ ዝፈትሐ ወተሃደር ንሞያ መጥባሕቲ ጸልኣቶ። ድሕሪ ናጽነት ናብ ኣውስትራልያ ተላኢኻ ፓብሊክ ሄልዝ ኣጽንዐት። ብማስተርስ ተመሪቓ ድማ ሓላፊት ድሕነት ኣደን ህፃንን ኮይና። ተራኺት ሮማ ዘወልዲ ከምኡውን ዶክተር ብርሃና።